ተሳኢኑ ንሰላም ቅሳነት ናይ ምንባር እፎይታ ሕጋዊ መሰረት ሓቂ ንሱ ነይሩ ንምዕቡል ወዲ ሰብ ሓበራዊ ጉዕዞ ናይ ህይወት መቐረት ሓበራዊ ጉዕዞ ናይ ህይወት መቐረት ሰላም ተዝህሉ ኣበይ ምበጻሕና ብጻዕሪ ዝነብር ተባዕ ህዝቢ ኣሎና ታይ እሞ ይገበር ሕማቕ ጉርብትና ታይ እሞ ይገበር ሕማቕ ጉርብትና ርብሓ ዘቋሙቱ ሕሱማት ጎረቤት ትዕድልትና ኾይኑ ን80 ዓመት ናይ ደገ ሓይልታት ዓለም ዘናወፁ ሰላም ተሳኢኑ ካኣትዉ ክወፁ ሰላም ተሳኢኑ ካኣትዉ ክወፁ ሓቂ ተትህሉ ንኹሉ ብማዕረ ሙፅዕ ምስ ነገሰ ሓሰት ምስ ተቐብረ ነናቱ ኪኢሉ ሰላም ምስ ነበረ ነናቱ ኪኢሉ ሰላም ምስ ነበረ ታይ ከዘይገበርና ታይ ከዘይመላእና ንሰላም ክንብል ታይ እሞ ዘይፈተና ንሓቂ ክንብል ትዕግስቲ መሪፅና ሓሳራት ጎረቤት ኮይኑ እምበር ዒጫና ሓሳራት ጎረቤት ኮይኑ እምበር ዒጫና ትዕግስቲ ዕጥቅኻ ንኹሉ ካሊ ሕያዋይ ንኹሉ ብሓደ ብፍቕሪ ጽናዕ ከም ቀደምካ ኣብ ትሕቲ ፈጣሪ ጽናዕ ከም ቀደምካ ኣብ ትሕቲ ፈጣሪ ኤርትራ ትዕግስቲ ዕጥቅኻ
ሕያዋይን ኩሉ ብሓደ ብፍቕሪ ጽናዕ ከም ቀደምካ ኣብ ትሕቲ ፈጣሪ ጽናዕ ከም ቀደምካ ኣብ ትሕቲ ፈጣሪ